ود سب فلوط نمخان قرشن مركب فقرا مدلاي جزء يحلف أنا كنا نبزي يدلنا قرية زخيد زلخو بتعمز تمنخو بتعمز زدلخوان نفسي تربيشا ناتت عسكو زتحقوس كلو إن حزنكو زدلخو نجر فاتزيما بتعم خبز فكرو بعالجزاي حدار زمسرتكو قدم 3 عامات يوم نبعالجزاي كاب لبي يفكرويا كاب زبل زفكروي مثلا نيرو انت الزبل يمرز أنا النسون حدار مسريتنا أو حدا جزا منبر مسجمرنا بفقر عبيدالو منبري يذكريا كلتينا أو حدا بيت صحفاتنا نسرح كلتينا نا يونيفرسيتي تمرقتينا أنا مبعل جزاين صبغز تبحال دموس تخفلتينا يونيفرسيتي وديئة سرح بز جمر كله بيت صحفاتيا نبعل جزاي تفاليت أيو أنا بتعمي سحابيت كابز بحالا دك أنستيو سلا زنباركو أفت بيت صحفات زسرحو زنبارو سبات مبزحتي فاتيو مني كم زنبارو يذكريا مسح ساعات مسح قاب زكي أب عرفت ساعتي شاهي خستيكي كسرح مسوت أنا دما بمكينو كنفانو كزبلوني بزوحات منباروم يذكريا أنا قنا نخلهم بتأبين بتحتنان يملسالهم نيرا بقلت كفالتوني بتهواخ قابزوني ويون بمكينو كفانوني زدالو يسابات نخلهم بتحتنا ززرار بلهم كألات نيرو نيو قنا ولا نحدا سب فقادن يايا أي بالكو ومن نخلهم آيق أيامكو ومن نخلهم تيق أيامكو انت يحقوسكو مسنا يسر حيت أنا كارقات إلى قنا دحر قزا بناي حد ود فقر وديقا أزي سب كاب كلهم استفالي نبارا فلو يزقبرونا قردما بتأبايو ملكو عكدادنو بخلو نقريو رقيدن نوحن انتخون عكدادنو أمنا زي سحبيو أزودي كم توم كالقوت نيت بيت صحفات سرحتنياتات رئة كم زي رأخو خوينا كحلفو فتنا نيرا كناي كالكون زبالت إن حسب إنماتيو فاتيو كالقوت نيت بيت صحفات سرحتنياتات نعيلك كأمس رأيوني أسنانهم كمستاي بزحو بزدمق سلام تاون سلام يبلوني نسوقنا هايد رح يجيل نزحلف نسلامتنا كم نيرحقات سلامتا ناب إيد متجببات زمع بالكو بعليا نزود زقبركو جيرا تقراري بيو أموداتا كلتينا فقر مسريتنا برقز أما جمرتا بفقر تسعركو أنا ولا انتخونكو نسوون تيو على تحادرة أما نفكروني زمن يو عينة ود بمخانو تحقيسا تمحيرا مستمرتي زمتاتن صبقنا يكرش خفليت زراخب كل سراح رخيبايا حدا زغودا لأن ناقر انت حلوا فقري نيرو نزناقر دما أبسعتو رخيبايو سراح بز سراح كل ساعات نحدار زخونا النسب بمركبي نبا علي كم تعدل تانيا جيرا قوتيرا حنت قوال كاب حدا ودي تداليو ناقر انتايو إلكم انتحاتيتكمني فقر خبلاكم يخاليا اتسب كندت أنا زفكرو انت فكروني كندت أنا زخونا له انت خوينو اللي بقى كل نجار هيونيو مالتيو أفقر زلنا ملخ أختا كم زيو نيرو كابزنا يحزودي زداليو نجار كلو سلزرا خبكو أفكرايو نفسين سجاين كلو نجاري أو فيلو كلو نجاري نتفاريه بيو نتنايك أدم أفكاريي نناي حزب على الجزاي تفاري كلو نجاري بيو كبتفاري سرا خبكو ملس دمع كم تناتي تمساساليو نسو على انتخنا فقرر إني نعيز اللو وفقري
ልዕሊ ውቅያኖስ ዝጠለቐ ልዕሊ መዓር ጣዕሚ ዘለዎ ምዃኑ ብተደጋጋሚ ተዛሪቡኒ። ኣነ እንተፈርን ሓዳር ንምምስራት ኣብ ውሳነ ዝበጻሕና ድሕሪ ምፍላጥና ድሕሪ 1 ዓመት እዩ። ኣነ እንተፈርን ቅድሚ 3 ዓመት ንእስ ብዝበለ መርዓ ተመርዒና ኣነ ናቱ ጥራሕ ምዃነይ ቃል ኣትየሉ ምስ ተፈሪ ሓዳር መስሪትና። ይኹን እምበር ሓደ ዝጎደለ ነገር ከም ዘሎ ፈሊጠ እቲ ዝጎደለኒ ነገር ድማ ናይ ጾታዊ ርክብ ዕጋበት እዩ። ኣነ እንተፈርን ካብ መጀመርታ ጀሚሩ ብጾታዊ ርክብ ሕጉሳት ኣይነበርናን። ግና ቅድሚ ሕዚ ነዚ ነገር ብዙሕ ኣስተውዒለሉ ኣስተብሂለሉ ኣይፈልጥን ነይረ። ፍቕሪ እንተሃልዩ እኹል እዩ እየ ዝብል ነይረ። እዚ ሓሳበይ ጌጋ ምንባሩ ዝተረድአኒ ሓዳር ድሕሪ ምምስራት ኣይነበረ። ሓደ ግዜ ስለዚ ነገር እንትሓስብ ንነብሰይ ይዕዘባ። እቲ ጸገም ካባይ ምዃኑ ዝሓስበሉ ግዜ እውን ኣለኒ። ኣነ ግና እንታይ እዩ በደለይ? እንታይ ከዘይገበርኩ? ኩሉ ሻብ ጥራሕ ዝባነይ ኣብ ሰውነቱ ይጠብቕ። ኩሉ ሻብ ካብኡ ንዝመጽእ ነገር ድልውቲ ይኸውን። ፍቕሪ ንምሓብ ኢለ ኣከዳድና የጽቢቐ ይቐርቦ። ግና ንሱ ናባይ ደይቡ ጾታዊ ርክብ ፈጺሙ እንትወርድ ንኣይ ግን ኣይርድአንን። ኣነ ምስ ተፈሪ ዘለኒ ርክብ ዕጋበት የብለይን። ተፈሪ ንፉዕ ወዲ ንሓዳሩ ዝጽዕር ሰብ እዩ። ኣይሰትን ኣየምሽን። ንግሆ ናብ ስራሕ ብሓደ ኺርና ምሸት እውን ብሓደ ንምለስ። ክዘናጋዕ ዋላ ተደለየ ንበይኑ ነዚ ነገር ይገብርን። ዓርክ የብሉን ሰበይቱን ዓርኩን ኣነየ። ግና እንታይ ዋጋ ኣለዎ? ንፉዕ ናይ ሓዳር ሰብ ዋላ እንተኾነ ናይ ጾታዊ ርክብ ጅግና ግን ኣይኮነን። ፍቕሪ ብዘይ ጾታዊ ርክብ ሓዳር ብዘይ ዕጋበት ጣዕሚ የብሉን። ንተፈሪ ንሓዳር ዝመረጽክዎ ብጽባቐኡን ኩርዓቱን ነበረ። ግና ድሕሪ 6 ወርሒ ናይ ሓዳር ጻንሒት ኩሉ ነገር መሪሩኒ። ኣፍቂራዮ ዝነበርኩ ነዚ ሰብ ጸሊአዮ። እቲ ዝፈትዎ ዝነበርኩ ነብሱ ክጸልኦ ከጽልአኒ ጀሚሩ። ምስኡ ክረአይ ምስኡ ክዘናጋዕ ካሊእ ተሪፉ መሊሰ ድማ ምስኡ ምድቃስ እውን ኣጽሊእኒ። ግና እዚ ጽላእተይ ከይፈልጥ ብጣዕሚ እየ ዝጥንቀቕ ነይረ። ኣነ ዋላ እንተጸላእኽዎ ንሱ ክጸልአኒ ኣይደልን። ምሽጥረ የበይነይ ገይረ ምስኡ ምንባር ቀጺለ። ኣብዚ ኩነታት እንተለኹ ምስ ዳዊት መሊስና ተራኺብና። እዚ ዝኾነ ቅድሚ 2 ዓመት እዩ። ወላዲተይ ንምጥያቕ ናብ ዝተወለድኩሉ ዓዲ ኸይደ ኣፍቲ ግዜ ምስ ዳዊት ኣብ መንገዲ ተራኺብና። ዳዊት ካልኣይ ብርኪ ተምሃሮ እንተለና ኣፍቃሪ እየ ዝነበረን ድንግልናይ ዝወሰደን ወዲ እዩ። ኣብቲ ግዜ ክልቴና ገና ቆልዑት ኢና። ንቁርበ ኣዋርሕ ጾታዊ ርክብ ንፍጽም ነርና። ግና ሕዚ ብዘይ ዝክሮ ምኽንያት ተባኢስና መሊስና እንራኸበሉ መንገዲ ኣይነበረን ነይሩ። ዩኒቨርሲቲ ድሕሪ ምእታወይ ርእዮ ይፈልጥን ነይረ። ለማዓንቲ ግና ተራኺብና። ብምርኻብና ምኽንያት ኣይደንገጽኩን። ናቱ ኽምስታት ሓወሶ ሰላምትኡ ኣነ እውን ብተሓጓስ ሰላምታ ኣቕሪበሉ። መቸም ኣይረሳዕኽኒ እንትኾኒ በለኒ የማን ኢዱ እናዘርግሐ። ከመይ ገይረ ይርስዓካ? ትርስዓኒ ዲኻ ኢለ ንዝዘርግሐለይ ኢዱ ሰላም እናበልኩ። ዳዊት ርጉድን ቁመትን ወሲኹ እዩ። ካብቲ ናይ ቅድሚ ሕዚ ንላዕሊ ዝበለጸ ጸቢቑ ርእዮ። ኣነን ዳዊትን ብዙሕ ኣዋጊዕና። ኣብ መወዳእታ ከም ዝተመርዐኺ ሰሚዐየ። ኣነ እውን እንተኾንኩ ኣፍቃሪት ኣለትኒ። ግና እዚ ነገር ንኽልቴና ምርኻብ ዝኸልአና ኾይኖ ይስምዐንን። ፍቓደኛ እንተኾንኪ ስልኪ ተለዋዊጥና ንራኸብ
በለን እሞ ሕራይ ኢለ ስልኩ ቁፅረይ ሂበዮ ተፈላሊና ንገዛ ምስ ከድኩ ስለ ናተይን ዳዊትን ናይ ቀደም ርክብና ክሓስብ ጀሚረ ሓንደበት ናብ እምሮይ ሓደ ነገር መፀ ካብ በዓል ገዛ ይሰኣንክዎ ዕጋበት ካብ ናይ ቀደም ካብ ናይ ቁልዕነት ኣፍቃርየይ ክረክብ ተመኒ ዳዊት ከም ዘዕግበኒ እርግፀኛ ኮይነ እዚ ሓሳብ ካብ እምሮይ ከውፅኦ ተሸጊረ ግና ኣብ ሓዳረይ ክቐብጥ ከም ዘይብለይ ሓሲበ ኣይተመንዝር ዝብል ናይ መጽሓፍ ቅዱስ ትእዛዝ ናብ ርእሰይ ይመጽእ ዋላ በዓል ገዛይ ዘየዕግበኒ እንተኾነ ምስ ካሊእ ክድቅስ የብለይን ምስ ባዕለይ ቃልሲ ገይረ ዝገብሮ ጨኒቁኒ ምስ ዳዊት ቀደም ዝነበረና ናይ ጾታዊ ርክብ ዕጋበት ዘኪረ ውሽጠይ ብናፍቆት ይሳቐ ተፈሪ ምሁርን ኣብዝሓ ጊዜኡ ኣብ መንባብ ዘሕልፍ ዓይነት ሰብ እዩ ግና ናተይ ምስኡ ኢለ ዝሓድር ሰበይቱ ፀገመይ ክርድአኒ ይከኣለን ኩሉ ሻብ ንዳዊት ምዝካር ምስ ኣብዛሕኩ ድሕሪ ምርኻብና ድሕሪ 2 ወርሒ ደው ኢለሉ ምድዋል ጥራሕ ኣይኮነን ብጣዕሚ ከም ዝደልዮ ተዛሪበዮ ተራኺብና ድማ ምስ ዳዊት ምሳሕ በሊዕና ወይኒ ክንሰቲ ጀሚርና ኣብዚ ሰዓት ዳዊት ሰለፈይ ክሕዘኒ ጀሚሩ ሓፂር ጉርዲ ገይረ ስለ ዝነበርኩ ግደፈይ በልክዎን ኣነ እውን ድሌታ ኣለኒ ወይንና ወዲእና ናብ ናይ ዳዊት ገዛ ክንኸይድ መንገድና ጀመርና ንተፈሪ ከም ዘይጠልሞ ዋላ ቃልኣተይሉ እንተነበርኩ ሕዚ ግና ንሱ ስምዒተይ ክርዳእ ብዘይምኽኣሉ ናብ ዳዊት ከይደ ናብ ናይ ዳዊት ገዛ ምስ ኣተና ውሽጠይ ናብ ስምዒት ክኣቱ ጀመረ ኣብ በዓል ገዛይ ክረኽቦ ዘይከዓልኩ ዕጋበት ኣብ ዳዊት ረኺበዮ ምስ ዳዊት ክሳብ ምሸት ምስ ኦምሼ ንሰለስተ ግዘ ነብሰይ ምስ ነብሱ ተጣመረ በዚ ዝነበረና ግዘ ኣመናት ሓጒሰ ናብ ገዛይ 3 ሰዓት ናይ ምሸት ኣቴ ኣደይ ደቂሳ ረኺበያ እዚ ፃንሒት ክሳብ መዓዝ እዩ ዝቕፅል ኢለ ሓሲበ በዚ መንገዲ ክሳብ ናብ በዓል ገዛይ ዝኸይድ ን3 ወርሕ ቀፂለሉ እዚ ነገረይ ግና ኣብ ሕዚ የጭንቐና ኣሎ ንዕጋበት ዝቐረብክዎ ዳዊት ንሓዳረይ ከይብትኖ ይፈርሕ እቲ ምንም ዘይፈልጥ ሰብኣየይ ድማ يحسنني بقى انت خقبر كم زلن يفلطن ግና ካብ ተፈሪ ዕጋበተይ ረኸብኩን ስለዚ ዝሙት ፈጺመ